ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ልኡኽ ኤርትራ ካብ 11 ክሳብ 15 ጥቅምቲ ኣብ ሎሜ ርእሰ ከተማ ሪፐብሊክ ቶጎ ኣብ ዝተጋብአ ፍሉይ ዋዕላ ባይቶ ሕብረት ኣፍሪቃ ተሳቲፉ። እቲ ብቐንዱ ኣብ ጸጥታ፣ ድሕነትን ምዕባለን ማሪታይም ዝዘተየ ዋዕላ ኣብዚ መዳይ እዚ ንዘለዉ ብድሆታት ንምምካት ኣብ ዝተነድፈ ቻርተር ድሕሪ ዘካየዶ ምይይጥ ኣጽዲቕዎም። ሚኒስተር ዑስማን ብ15 ጥቅምቲ ኣብ ዝተኻየደ ኣኼባ ባይቶ መራሕቲ ሃገራት ሕብረት ኣፍሪቃ ኣብ ዘስምዖ መደረ፣ ኤርትራ ኣብ ቀንዲ መሬትን ደሴታትን ብጠቕላላ ልዕሊ 3300 ኪሎ ሜተር ገማግም፣ ልዕሊ 350 ደሴታት፣ ከምኡውን ኣስታት 50,000 ትርብዒት ኪሎ ሜተር ማያዊ ግዝኣት እትውንን ብምዃና፣ ንኣገዳስነት ጥንቁቕ፣ ኣድማዕን ውሁድን ምሕደራ ማሪታይም ብልዑል ኣገዳስነት ከም እትጥምቶ ገሊጹ። ዘላቒ ተጠቃምነት ጸጋታት ባሕሪ ንኣህጉራዊ ገበናት ቀርሰና፣ ዘይሕጋውን ካብ ቁጽጽር ወጻኢ ዝኾነን ምግፋፍ ዓሳ፣ ግብረ ሽበራ፣ ከምኡውን ምስግጋር ደቂ ሰብን ዕጸ ፋርስን ኣብ ዝገትእ ኣድማዒ ፖሊሲታት፣ ትካላትን ትሕተ ቅርጽን ክምርኮስ ምግንዛብ ኣገዳሲ እዩ ዝበለ ሚኒስተር ዑስማን፣ እዚ ምስ ዝረጋገጽ እቲ ጸጋታት ኣብ ምዕባለ እተን ሃገራት ዓቢ ኣስተዋጽኦ ክገብር ከም ዝኽእል ኣሚቱ። ኤርትራ ሽሕ እኳ ኣብቲ ተኣፋፊ ዝኾነ ደቡባዊ ሸነኽ ቀይሕ ባሕሪ እንተላ፣ ጸጥታ ማያዊ ግዝኣታ ንምውሓስ ዘኽእላ ዓቕምን ብቕዓትን ከም ዘማዕበለት፣ በዚ ድማ ኣብ ምውሓስ ጸጥታን ምርግጋእን ናይ ሓደ ካብቶም ጽዑቕ ምንቅስቓስ ዝካየደሎም መስመራት ባሕሪ ዓቢ ኣበርክቶ ትገብር ከም ዘላ ሚኒስተር ዑስማን ሳልሕ ወሲኹ ኣብሪሁ። ኣብ መወዳእታ ድማ ሚኒስተር ዑስማን ኣብ ጸጥታ፣ ድሕነትን ምዕባለን ማሪታይም ንዘለዉ ብድሆታት ንምምካት ዝሕግዝ ቻርተር ንምንዳፍ ንዝተኻየደ ጻዕሪ ድሕሪ ምምጓስ፣ ትሕዝትኡ ምስቲ ዓበይቲ ዕላማታቱ ዝሳነ ስለ ዘይኮነ ግዳ፣ ብመንጽር ንምሕደራ ማያዊ ኣካላት ዝምልከት ሕግታት ሕብረት ኣፍሪቃን ሕቡራት ሃገራትን ክኽለስ ኣገዳሲ ምዃኑ ኣስሚሩሉ። ቤት ትምህርቲ ተሓጋገዝቲ ነርስ ባረንቱ ንክልተ ዓመት ብግብርን ክልሰ ሓሳብን ከተሰልጥኖም ዝጸንሐት 49 ሞያውያን ትማሊ 15 ጥቅምቲ ብሰርቲፊኬት ኣመሪቓ። ኣብቲ ስነ ስርዓት ዳይሬክተር እታ ቤት ምህርቲ መምህር ቶማስ ዘርአማርያም ኣብ ዘስምዖ ቃል፣ ሰልጠንቲ ዘድሊ መለክዒታት ዘማልኡ መብዛሕትኦም ኣባላት 26 ዙርያ ሃገራዊ ኣገልግሎት ምዃኖም ብምሕባር፣ ንዝቐሰምዎ ፍልጠት ብግብሪ ስራሕ ከማዕብሉን ንህዝቦም ብትግሃት ከገልግሉን ትጽቢት ከም ዝግበረሎም ገሊጹ። ኣወሃሃዲት ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ኣልጋነሽ ተኽለገርጊስ ብወገና፣ ሚኒስትሪ ጥዕና ሞያውያን ጥዕና ብመጠንን ዓይነትን ንምፍራይ ካብ 2003 ጀሚሩ ኣብ መንደፈራ፣ ጊንዳዕን ባረንቱን ኣብያተ ትምህርቲ ተሓጋገዝቲ ነርስ ከፊቱ ከካይዶ ብዝጸንሐ ጻዕሪ፣ ነዞም ሎሚ ዓመት ዝምረቑ ዘለዉ 207 ሓዊስካ ብጠቕላላ 2512 ሰብ ሞያ ጥዕና ከም እተመረቑ ኣብሪሃ። ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ፖሊሲ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ድማ፣ ሰልጠንቲ ቀሲሞሞ ዘለዉ ሞያ ፍልጠትን ክእለትን ጥራይ ዘይኮነ፣ ርህራሀን ሓልዮትን እውን ዝሓትት ምዃኑ ብምግላጽ፣ ጎኒ ጎኒ ንህዝቦም ዝህብዎ ኣገልግሎት በብግዚኡ ንዝረኽብዎ ዕድላት ብምምዕባል ዓቕሚ ሰብ ብግቡእ ክጥቀሙሉን ነብሶም ከማዕብሉን ኣዘኻኺሩ። ቤት ትምህርቲ ተሓጋገዝቲ ነርስ ባረንቱ ሎሚ ዓመት ንሻምናይ ግዜኣ እያ ተመርቕ ዘላ። ሕብረተሰብ ኣብ ምዕቃብ ቅርስታትን ታሪኻዊ ቦታታትን ኣበርክትኡ ከዕዝዝ ክፍሊ ቱሪዝም ዞባ ሰሜናዊ ቀይሕ ባሕሪ ኣዘኻኺሩ። ንተምሃሮ ካልኣይ ደረጃ ኣብያተ ትምህርቲ ጸብራ፣ ዊናን ኣፍዓበትን ከምኡውን ወነንቲ ትካላት ወሃብቲ ኣገልግሎት ኣብ ናቕፋን ኣፍዓበትን ኣብ ዝተዋህበ ኣስተምህሮ፣ ሓላፊ ጨንፈር መጽናዕትን ምክትታልን ጸጋታትን ኣቶ ሙሳ ኢብራሂምን ሓላፊ ኣሃዱ መጽናዕትን ምክትታል ጸጋታት ኣቶ ኢብራሂም ሙሳ ሮሞዳንን፣ ቱሪዝም ንሃገርን ህዝብን ዓቢ ቁጠባውን ታሪኻውን ረብሓታት ዘለዎ ጽላት ከም ዝኾነ ገሊጾም። ሰሜናዊ ቀይሕ ባሕሪ ኣሰራት ጥንታዊ ወዲ ሰብ ዝተረኽቦ ቡያ፣ ጥንታዊት ወደብ ኣዱሊስ፣ ኣስታት 250 ደሴታት፣ ሓድግታት ሰውራ፣ ሓምላይ ቅናት ሰሜናዊ ባሕሪ፣ ከምኡውን ማይ ውዑይን ተፈጥሮኣዊ ሃፋን ከም ዝውንን ዝጠቐሱ እቶም ክኢላታት፣ እዚ ሃገራዊ ጸጋታት እዚ ብግቡእ ክዕቀብ ከም ዘለዎ ኣረዲኦም። ሕብረተሰብ ብዛዕባ እዚ እኹል ኣፍልጦ ንኽህልዎ ጎስጓሳት ይካየድ ከም ዘሎ ብምብራህ ድማ፣ ትካላት ወሃብቲ ኣገልግሎት እውን ንበጻሕቲ ዝስሕብ ትሕዝቶን እንግዶትን ክህልዎም ተላብዮም። ተሳተፍቲ ኣብ ዝሃብዎ ርእይቶ፣ ቱሪዝማዊ ቦታታት ብግቡእ ንኽብጻሕ፣ ጉዳይ መጓዓዝያን ትሕተ ቅርጽን ክሕሰበሉ፣ ኣግራብ ንኽዕቀብ ኣማራጺታት ዘቤታዊ ጸዓት ክወሓስ፣ ኣብ ትካላት ወሃብቲ ኣገልግሎት ዝነጥፋ ሰራሕተኛታት ከኣ ናይ ጥዕና ካርድ ክህልዎም ዝብሉን ካልኦትን ለበዋታት ኣቕሪቦም። ጥዕና ዜጋታት ንምውሓስ ኣብ ትሕተ ቅርጺ፣ ምውሓስ ቀረባትን ምምዕባል ዓቕሚ ሰብን ዘተኮረ ገዚፍ ወፍርታት ክግበር ምጽንሑ ይፍለጥ። ሆስፒታል ሓዝሓዝ ክህቦ ዝጸንሐ ኣገልግሎት ንምምዕባል ዝካየድ ዘሎ ጻዕሪ ድማ ኣካል ናይዚ እዩ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ሆስፒታል ሓዝሓዝ ዘመናዊ መሳርሒታት ብምትእትታው ዝህቦ ኣገልግሎት ንምምዕባል ጻዕርታት ይካየድ ከም ዘሎ ግዝያዊ ሓላፊ እቲ ሆስፒታል ዶክተር ንጉሰ ገብረ መስቀል ሓቢሩ። ኣብቲ ሆስፒታል ዕለታዊ ንልዕሊ 150 ሓደስቲ ተሓከምቲ ኣገልግሎት ከም ዝህብ፣ ኣብ ዝሓለፈ 10 ኣዋርሕ ድማ 20,000 ሕሙማት ደቂሶምን ተመላሊሶምን ከም እተሓከሙ ዝገለጸ ዶክተር ንጉሰ፣ ንዝህቦ ኣገልግሎት ላቦራቶሪ፣ ራጅን ካልእን ንምዕባይ፣ ከምኡውን ሞያዊ ብቕዓት ኣባላት ክብ ንምባልን ብዕቱብ ተታሒዙ ከም ዘሎ ኣረዲኡ። ኣውትፔሸንት ዲፓርትመንት ንብሎ፣ ተመላሊሶም ዝሕከምሉ፣ ዓበይቲ ይኹን ንኣሽቱ ውሽጣዊ ሕማም ዘለዎም፣ ከምኡ ከዓ ናይ ህፁፅ ረድኤት ኣገልግሎት እውን ይህብ። ላቦራቶሪ፣ ፋርማሲ፣ ኤክስሬይ ኣገልግሎት እውን ኣለዎ። ከምኡ ከዓ ንህፃናት፣ ውሽጣዊ ሕማም ዘለዎም ህፃን፣ ዝበርትዖም ህፃናትን ዓበይትን ከዓ ኣደቂሱ ይሕክም ማለት እዩ። ብተወሳኺ ፎሎ ኣፕ ክሊኒክስ ንብሎም ኣለዉ። ሕዱር ዝኾነ ሕማም ዘለዎም ተመላሊሶም ዝሕከምሉ፣ ከም በዓል ናይ ሽኮር ሕማም ዘለዎም፣ ናይ ብዝሒ ፀቕጢ ደም ዘለዎም፣ ከምኡ ከዓ ፊዚዮቴራፒ ዘድልዮም እውን ናይ ፊዚዮቴራፒ ኣገልግሎት እውን ንህብ ኢና። መዓልታዊ ኣብቲ OPD ነቲኦም ሕሙማትን ነቲኦም ሕሙማት ኣሰንዮም ዝመፁ ትምህርቲ እውን ይወሃብ እዩ ብብዝሒ። ንሕሙም ብፍሕሹው ኣቀባብላ ምቕባሉን ምግልጋሉን ልዕሊ እቲ ዝግበረሉ ፍወሳ ምዃኑ ዝጠቐሰት ነርስ ኣኽበረት ወልደ ዮሃንስ ብወገና፣ ኣብ ርእሲ እቲ ንተገልገልቲ ዝወሃብ ኣስተምህሮታት ምስ ተገልገልቲ ወርሓዊ ብምርኻብ ንጥፈታቶም ከም ዝግምግሙ ሓቢራ። ተገልገልቲ ብግደኦም ዝካየደሎም ዘሎ ጥዕናዊ ጎስጓሳት ናይ ባህሪ ለውጢ ኣብ ምምጻእ ዓቢ ኣስተዋጽኦ ይገብር ከም ዘሎ ብምብራህ፣ ኣብቲ ሆስፒታል ንዝረኽብዎ ኣገልግሎትን ናብዮትን ሞጊሶም። ኣብቲ ሆስፒታል ግብራዊ ስራሕ ዝመሃሩ ዘለዉ ተምሃሮ ራብዓይ ዓመት ኮሌጅ ጥዕና ድማ፣ ኣባላት እቲ ሆስፒታል ተመክሮ ክቐስሙ ንዘርሓውሎም ዕድላት ብምምስጋን፣ ኣርኣያኦም ብምኽታል ንዝወሃብዎ ዕማም ብተወፋይነት ክፍጽሙ ምዃኖም ኣረጋጊጾም። በዚ መንግስትና ዝገበረልና ወጻኢታት ማለት ብጥርሑ ዳርጋ ምምሃር ማለት እዩ፣ ሓላፍነት ዘሰክም ምዃኑ፣ ናይ ሕልና ስራሕ ብምዃኑ ከዓኒ ኣዝዩ እዩ ደስ ዝብለኒ። ማለት ኣብዚ ምስ ሕሙማት ክትውዕል እሞ ከዓኒ ነቲ ፍልጠትካ ከዓ ከሲብካሉን ኣዕቢኻዮን ክትከይድ ብጥርሑ ብናጻ ምዃኑ ኣዝየ ንመንግስትን ንስዋትናን ድማ የመስግኖ። እቶም ዶክተራት ዋላ እተን ነርስ ምሳና ጽቡቕ ኢንተራክሽን እዩ ዘለዎን፣ ንዓና ከፍልጡና ብዙሕ እዮም ዝጽዕሩ። ምስ ካልእ ዓድታት ክረአ ከሎ እቲ ዘለዎ ወጻኢታት ብጣዕሚ ኣዝዩ ብዙሕ ሓገዝ እዩ ንዓና። ስለዚ ንሕና ሕጂ ነዚ ክንክሕስ ብኩሉ ነገርና ብምሉእ ዓቕምና ክንሰርሕን ክንዓይን እብል ኣነ።